ከም ደስ በለካ ክርእዮ። That's your ንብረት፣ ተረዲእኽኒ? ወይ ኣዶ። ኣብ ህይወትኪ። ኣዶ። ንማንም ሰብ ኣይምልከቶን። ኖ፣ ኢቨን እንድሕር ኮይኑ ማለት እዩ። I'm not saying ግን እንተዝኸውን። ያ ክኸውን ነይሩ ትኾን ግብረ ሕፊርና ኣነ ምስ ጠፋእኹ ነይረ ጠቕላላ ቲክቶክ ተረዲእኪ። ባት እዚ ኣሽኩተ የረኸቦ ኣሽኩተ የረኸቦን ኣሽኩተይ ስለ ዘየረኸቦ ብዙሕ ነገራት ትዛረቦ። እንዳ ጨውዲ እንዳ በርበረ ክኾነኪ ኢሉ ወይለከ እንታይ ደስ ተይልክ ኬፍ ተይብኪ ትከያየፊ። እንታይ ኣብ ኣኽዲ ተጀሚሩ ኖርማል። እሞ ይዘክራ እሞኒ ዘክራ ዘይትእትዮ ብሩስን ተፈጸመ። ኣይ እወ እንዳ በርበረ ደኣ ኾነ ዓሻ ደኺ ሰብኣይ ዝመፀኒ ኣበይ ኣሎ እቲ ንብረት ክተበልኒ እንታይ ይብል? ግን ኣብ በዓል እዚኣቶም ብናታይ ዝበሃል ኣይትግበር እዮ። ኣብ በዓል እዚኣቶም ክትመራሳሕ ግን እንታይ ዝበሃል እምበር፣ ሓደ ሓሪፍ ነይሩ ተዝኸውን እኮ ኣብ ዓራት ዝገበርካዮ ኣብ ዓራት እዩ ዝተርፍ። እዚ ጌርካ ፓብሊክ ደሓን። ዝገበርካዮ ከምዚ ጌራ ከምዚ ቢልያ ኢሉስ ኣይምተዛረበን ነይሩ። ሓሪፍ ነይሩ ተዝኸውን ግን ፋራ ስለ ዝኾነ እዚ ሓደ ጣውላ መገሰም ምዚ ክትድቅስ ኣይኮነን፣ ምዚ ሻሂ ክትሰቲ ትኽእል ኢኻ። ሰከ ደሓን እቲ ህዝቢ እኮ ኩሉ እንዳፈለጠ እንዲ ብዙሕ ነገራት ዝገብር ዘሎ። ንኣብነት ኣነ ካብ ውሽጢ ልበይ ክዛረብ ኢለ ዘይኮንኩ ወይ ንዖም ከጉህዮም ወይ ንቲኦም ካልእ ክሕረቕ ኢለ ዘይኮንኩ ብዙሕ ነገራት ኣሎ። ብሰዓት እዚ ኣዶ ሓፍተይ ኣይነው ይርዳእኒ ናይ ፖለቲካ ነገራት ኣሎ። ብዙሕ ነገራት ስጋዕ ዘሎ ዝፈላለ ስጋዕ ዘለና በቲ ባንዴራ ናተይ ሪኦም እሶም ሃብ ብካልእ ነገራት ሪኦም ብዙሕ ነገራት ዳውን ክብሉ ይኽእሉ እዮም። በቲ ኣነ ብመልሓሰይ ዘይቅበሉ ነገራት ደቂ ሰባት ኣለዉ ማለት እዩ። ተረዲእኪ? ባት ኣነ ከም ሰገን እመንኒ ኣነ ናይ ቤተክርስትያን ሓንቲ ሻም ዋላ በቲ ፅቡቕ መንገዲ መፂእኺ ነይርኪ ተትኾኒ ስቲል ፀላእቲ ምሃለዉኺ ነይሮም። ተረዲእኽኒ? ምሽ ዶ ከምዚ ከም ድልየትኪ ከይድኪ ገለ ዋላ እቲኣ ሓንቲ መልኣኽ ጓል ኮንኪ ዋላ ናይ ቤተክርስትያን ኮንኪ ብሰናይ መንገዲ ፅቡቕ እንዳተዛረብኪ ፅቡቕ ተኸዲንኪ ፅቡቕ እንታይ ዝበሃል ጌርኪ ተትመፅእ ነይርኪ ስቲል ፀላእቲ ምሃለዉኺ ነይሮም። ተረዲእኽኒ? ሰብሲ ብዝኾነ ንስኺ ጥራሕ ንስኺ በቲ ተዓግሉ መንገዲ ክትከዲ ኣለኪ እምበር ሰባት ደኣ ዋላ ፅቡቕ ተዛሪብኪ ፅቡቕ ኬድኪ ስቲል ንዓኺ እንታይ ዝበሃል ክገብሩኺ እዮም። ተረዲእኽኒ? ክሪቲሳይዝ ክገብሩኺ እዮም። ስለዚ ንስኺ በቲ ንስኺ ትኣምንሉ በቲ ንስኺ ንዓኺ ቃሕ ዝበለኪ ጥራሕ ኪዲ። ሕልናኺ ዝዓገበሉ ግበሪ። ብዛዕባ ኣድሚ ኩሉ ነገራት እኮ ይርዳኣና እዩ፣ ግን ኩሉ ነገራት እንዳተረዳኣና ስምሻሎ እቲ ህዝቢ እንታይ ኮይኑ ኣነ ቀዳማይ ነገር ናይ ብዙሕ ነገራት ኣፈላልነት የብለኝ ተረዲእኪ። ናይ ብዙሕ ነገራት ኣፈላልነት የብለኝ። መልሓሰይ ኣብ ቲክቶክ መን እሞ ዘይፃረፍ? ኣብ ቲክቶክ ሲ ዝፀሓፉልካ ክትምልሰሎም ግብረ መልሲ ሕማቕ እንተኮይኑ ሓራም እንተኮይኑ ሲ ዋይ ደኣ ነቲኦም ዝፅሕፉ ሓራም እዩ ዘይብልዎም። ነቲ ዝፅሕፍ ሰብ ሓራም ዘይብልዎ ካብቲ ቆሪፆም ካብቲ ፅቡቕ ነገራት ኣነሰ ገና ኣነሲ ኣብ ቅድሚ ኣምላኽ ኣይኮነን ዳ ኣነ ምስ ሓረኩ ብዙሕ ነገራት ክዛረብ ማለት እዩ። ካብቲ ሕማቕ ነገራት ኣብ ሓንቲ ደቂቕ ክልተ ደቂቕ ዝዛረቡ ዘይኮነሲ ማዕረ ክንደይ ንህዝቢ ብዚ እንታይ ይገብር ኣይገብርን ኣፀቢቖም ፈልጡን እዮም ንዓይ። ያ ግን እቲ ሰብ ልዕሊ ኩሉ ከፊእና ዘሎ መን ይመስለኪ? እቲ ቆሪፁ ሕማቕ ነገራት ሸር ዝብሉ፣ እቲኦም ቆሪፆም ሕማቕ ነገራት ሸር ዝብሉ ፅባሕ ናብ ነብሶም ክትመፆም እያ ኮኒ። ኦፍ ኮርስ ኣብ ገዞም ክትመፆም እያ። ንዓይ ግን ዘጨንቐኒ ይኮነን። ሓንሳ ይጭነቕ ሓንሳ ይበኪ ተኾንኩ በቃ ያዕኒ ናይ ናብራ ዓለም ስጋዕ ዝኾነ ትበኪ ትስሕቕ ትፃወት ብዙሕ ነገራት ኣሎ። እወ ግን ክትበኺ ከለኺ ኩሉ ሰብ ይበክዮ፣ ኩሉ ሰብ ፀገም ኣለዎ፣ ኩሉ ሰብ እንታይ ዝበሃል ኣለዎ። ብኻት ንዓይ ብኻት ናተይ ንዓይ ይሕርቐንን እዩ ትፈልጢ። እንታይ መሲልኪ? ኖ ኖ ኖ ኣይኮነን። ኩሉ ሰብ ይበኪ እዩ። ኩሉ ሰብ ኩሉ ሰብ ዋላ እቲ ስትሮንግ ኮይኑ ዝረኣየኪ ናቱ እንታይ ዝበሃል ኣለዎ ተረዲእኺ? ናቱ ድኽመት ኣለዎ፣ ናቱ ዘብኪ ኣለዎ፣ ናቱ ዘሕዝን ኣለዎ። ግን ድኽመትኪ ኣብ ፓብሊክ መፂኺ ንሰብ ምርኣይ እንታይ ይገብረልኪ? ኮበርታ ተዓቢጥኪ ፊቕ በሊ ብኸይ ሕርቃንኪ ውፅኢ ገለመለ። ኣብዚ መፂኺ ንሰባት ድኽመትኪ ተርእዮም። ብውሽጥኻ ብድሕሪ ገዛ ድልየትኪ ግበሪ ተረዲእኽኒ? ኣብዚ መፂኻ ኣብ ፓብሊክ መፂኺ ድኽመትኪ ንሰባት ኣይተርእዮም። ብድኽመትኪ እዮም ክፃወቱ፣ በቲ ናትኪ ድኽመት እዮም ንዓኺ ክወግኡ ፅባሕ ንጎ። Yeah, it's okay. يوم عليهم ويوم علينا እንታይ ማለት ትፈልጥዮ? ወላ ይተረዳእኒ ግን ፅብቕቲ እያ ዝበልክያ። እዋ። يوم عليهم ويوم علينا፣ ሓንቲ መዓልቲ ንዓይ ሓንቲ መዓልቶም ንዕኦም እያ። ምክንያቱ ኣምላኽ ክራማ ኣለዎ ንኩሉ ሲ። ሎማዓንቲ ናባይ ተበፂሓ ፅባሕ ብድኾነ ነገራት ናብኦም ክትበፂሓ። ትምክሕት ኣይድልን እዩ ብዓለም። ንሶም ደቂ ተባዕትዮ ስለ ዝኾነ ዘይኮነሲ ኣነ ጓል ኣንስተይቲ ኮይነ ናብ ነብሰይ ብዙሕ ነገራት ወጥቀኒ። ፅባሕ እንታይ ይወልዱ፣ ፅባሕ ኣሕዋት ኣለዎም፣ ኣደ ኣለዎም፣ ኣብ ምንታይ ይወጥቁ ይፈልጡን እዮም ኢና። ስጋዕ ዘይርዳእና ናይ ዓለም ነገር ግን ናይ መንግስቲ ሰሊ ዝሃቡና እንዳበላዕና ብዙሕ ነገራት ክንዛረብ ኣፍና መሊእና ኖርማል እዩ። ኣብዚ ዝፅሕፉ ሰባት ከማን ብሽም ስላሰ ኣበይኹም ተማሂርኩሞ? እዚ እንታይ ዝፅሕፈት ናትኩም በዳናት? ክንደይ ኔጌቲቭ እዮም ዘለዉ እዚ ተረዳ። ናይ ሰብ ፅቡቅ ነገር ዘይሕጉሶም ሰባት ክንደይ ኣለዉ ተረዲእኽኒ። ስፔሻል እንድሕር ተስተብህለሉ ኮይንካ እቲ ናቶም እንታይ ዝበሃል ንዓኺ ሜንትሊ እንታይ ዝበሃል ክገብረኪ፣ ድሬን ክገብረኪ፣ ኣእምሮኺ በቃ ክፅንቅቆ እዩ፣ ኩሉ ኤነርጂ ከዳኽመኪ እዩ። ስፔሻል ማለት ኣነ ብሓንጎለይ ሒዞን እየ ኣዶ ሓፍተይ ትፈልጢ ዲኺ? ብቕትማሊ ዝነ ዝሓረቅክዎ ሕርቃናተይ ዝበኽኽዎ ኣብ ቲክቶክ ብቕትማሊ ማለት እዩ። እቲ ዕድለይ ኣማርረ ማለት እዩ ምስ ደቂ ሰባት። ኣነ ምስኦም ኣሕዋተይ ኣብ ስደት ኢለ ምስኦም እንዳሰሓቅኩ እንዳተፃወትኩ ከም ኣሕዋተይ መጠን ኣብ ገዛይ ዝእተኽዎም ባት ንዓይ ብሕማቅ ነገራት ሓሲቦምለይ። እዚ ብኪኒ ንዓይ ተረዲእኪ? እዚ ስለ ዘብከኒ እዩ። ባት ሓንቲ ጓል ኣንስተይቲ ብዙሕ ትግበር ኣይትግበር እዚ ዳንጋ ናታ ሰለፍ ናታ እዩ። ዩ ኖ ግን ሓንሳ ሓንሳ ከብኬካ ከሎ ዕድል ናትካ ምሽ ኣሎ። ያዕኒ ዕድል ናይ ጓል ኣንስተይቲ ዕድል ከም ወዲ ተባዕታይ እንተደይ ሓሰብካዮሲ ወዲ ተባዕታይ ብዙሕ ነገራት ሓረካት ይግበር 10,000 ማለት እዩ። ግን ሓንቲ ጓል ኣንስተይቲ ኣብዚ ግዜ እዚ ኣብ ኤውሮጳ ስጋዕ ዘለና ስድራ ቤትና የለውን ምሳና፣ ኣሕዋትና የለውን፣ ኣኮታትና የለውን፣ ዓባያትና የለውን፣ ኩሎም ስጋዕ ዘየሎስ ኣብ ስደት ስጋዕ ዘለና ኩላትና ከም ኣሕዋት መጠን ኢሂን ሚሂን ክንበሃል፣ ኣብ ገዛ ክንስሕቕ፣ ኣብ ገዝኦም ክንከይድ፣ ኣብ ገዛኣ ክንከይድ፣ ኣብ ገዛይ ክመፁ እዚ እዩ ምሽ ደኒ። ኣብዚ ግዜ እዚ ግን ኣብ ገዛኻ ከም ኣሕዋት መጠን ከም ናይ ስደት መጠን ይእሚንካ ትእትወን ምስ ኣሕዋተን። ኣነ እኮ ሓንቲ ስዲ ነይረ ትኸውን ንሸላ ኣብዚ ሶሻል ሜድያ ማለት እዩ ቲክቶክ ክኣቱ ከለኹ በይነይ ኣይኮንኩን እትዮ ምስ ሓሙሽተ ሻድሸይትን ኣነ ርእሰን እየ ነይረ። እዚ ግን ኣይኣምኑሉን እዮም። እዚ እንዳረኣይዎ ግን ከም ዘይረኣይዎ መሲሎም ሕማቅ ነገራት ንዓይ ፀሪፎምኒ። ሓሶት እዚ። እግዚኣብሄር ኩሉ ዓይኒ ኣለዎ፣ ዓይኒ ኣለዎ፣ እዝኒ ኣለዎ፣ ብዙሕ ነገራት ኣለዎ። እዚ ንዓይ ዝወደቐኒ ኣብ ሓፍትኹም ክወደቕ ኣይደሊ፣ ኣብ ነብስኹም ክወደቕ ኣይደሊ ወላ ሸይ። ላኑ ናትኪ ተቐበለ ዝበለኒ እግዚኣብሄር ንዓይ ሂብኒ ኣሎ። ዳሴት እቲ ናተይ ዝሃበኒ እግዚኣብሄር መለበሚ ሂብኒ ኣሎ። እቲ ኣባይ ብዙሕ ነገራት ዝወደቐ ስጋዕ ኣብ ነብሰይ ዘይቀረበኒ ግን ምንም ኣይስምዓንን እዩ። ምኽንያቱ ጓል ኣንስተይቲ እየ፣ ክፍተን እየ፣ ብዙሕ ነገራት እዩ ዘሎ ማለት እዩ። ዘይምግዳስ ጥራይ ክብለኩም ዝደሊ። ንስኹም ሕማቅ ፅሒፍኩም ፅቡቅ ፅሒፍኩም ንዓይ ምንም ኣይግድሰኒ። ተማሂረ ካብቲ መልሓስኩም ተላኢኩም ዝመፅኹም ዲኹም ዋላ ብሕማቅ ነገራትን ፅቡቅ ነገራትን? ዋይ ደርሆይ፣ ዋይ ሰለይ፣ ዋይ ባነይ፣ ዋይ ሕምባሻይ። ያ ኣዱ። ከመይ ደሓን ዶ? ሰላም ንሕመካ። የላ እግዚኣብሔር ይመስገን። እንታይ ሽመይ ክብለኪ ደልየ? ከይትኹርይካ ጠዋሊ ሓልወኒ ኢኺ። መን ኣነ? Yeah, bear with me ከይትኹሪ። So እንታይ ድዩ ቀዳማይ ነገር ኣዱ ከምዚ ኣነ huge fan እንደ ገለ ዓይነት ፕላትፎርም ኣለኪ፣ you got good followers፣ መስሓቂ፣ you know, you're kind of cute ካ ኣብ ርእስና ካ ከይትሸን። ግን እንታይ ክብለኪ ዝደሊ ንዓይ ተሓርቕ እንደላሲ ኖ ኪያሮ ማለት እዩ። እዚኣ ቃል እዚ ህዝብስ ማራ እያ ተወልዓኒ ይበልኒ። ሰለስተ ኣርባዕተ ወዳ ጥራሕ በዲልኩምስ እንዲያኹም ንኩሉ ሰብ ትሕውስዎ። ሕጂ bear with me እሞ ሰለስተ ኣርባዕተ ሕማቕ ኣጋጢምኩምስ እቲ ህዝቢ ኢልኩምሲ ትሕውሱና፣ ከም በጊዕ ትሕውሱና ኣለኹም። ንሕና ከዓ ኬፍ መዓንዱ ተረዲእኩኒ? ኖ ኪያሮ ማለት እዩ። ኖ ኪያሮ ክሕክየኪ እዚ ህዝቢ ኦ ሰጋ ዓይኒ ሕጂ እንታይ ድዩ እዚ ህዝቢ ማራ ወሊዓትኒ። ኣነ ብኮፌ ደኣ እንታይ በዲለያ? ኣዱስ መዓስ የውፅእያ መዓስ የደዊረያ? ብኮፌ ሓመድ ትገብሩኒ? ያ ስጋ ደይውላዓና ኣሎ ያ ጆክን ጀሪካን ፈላልይዎ። ኣንቴላስ ሕጂ ብሽም ሓደ ብሽም ክልተ ኩሎም ልኮም ይኮኑን ደቂ ሰበይቲ። ትልኩም ኣለዎም። ሕጂ ኣዱ እንታይ ድዩ ኣብ መንጎ ኪኣቱ እንታይ መስሊካ ኩሉ ግዜ እቲ ሰብ እንድሕር እቲ ሕማቕ ዝገብር እንድሕር ዝበዝሕ ኮይኑ በቲ ማጆሪቲ ኢኻ ትዛረብ፣ ተረዲእካኒ? እቲ majority of the people እቶም ናትና ከዓኒ ከምኡ ዓይነት ኣይበሃል ኣለኩም፣ ተረዲእካኒ? ከምዚ ገይረያ ኣውፅእያ ዋላ ኣነ ሕጂ ንባዕለይሲ ከም ምሕዝነት ዋላ ሻሂ ምስታይ ገዲፈዮ because ሻሂ ሰቲኻስ ገይረያ እንዳበሉ ይውርዩልካ። ኣበይ ረኺብካና? ኣበይ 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 ኣበይ? ያ ቢኮዝ ሰለስተ ዘይረኣይዎ መዓኮትኩን ጥቡን ሪኦም ሃነን ስለ ዝብሉ እዚ ብ ቅድሚ ዓይነ ርእየ ኣነ ኣብ ቅድሚ ዓይነ ስና ኣዱ ኣዱ ኣዱ። ወዲ ዓደይ ኢልኪ ክምስ ትብልዮ ፈትያትኒ ኣላ ብለኪ። ዋ ከመይ ዳ ኢና ወዳ እዚ ኩሉ ነገራት ንፈልጦ ኢና። ኣብ ቅድሚ ኣምላኽ ወላ ሓንቲ ከይገበሩኻ፣ ወላ ሓንቲ ኣብ እግርኻ ንኽልሙንኻ ካብ ካሜራ ወፃኢ በጃኻ ኣነ የፍቅረኪ፣ በጃኻ ኣነ ከምዚ እየ፣ ኣነ ንዓኺ ክብል ከምዚ ክገብር የብለኪ። ኦኬ፣ ባት እቲ ዘይተንከፎ ብዙሕ ነገራት ትዛረብ እዩ። ወባዕዱ እቲ ዘሕረቐኒ ንዓይ ያኺ ካብ ትግርኛ ኣነ ብዓረብ ኩላትኩም ብኻ ዓረብ ተዛሪብኩም እሞም ዋላ ኣቦሆም ምስ ኣስማዕክዎም ነይረ። ባት እንታይ ኮይኑ እቲ ፀገም ብሽም ሓደ ወድ ተባዕታይ ሓቂ እዩ ዝወዲ ኮኒ ኩሉ ሻዕ እንታይ ዝበሃል ኮኒ ብሽም ሓደ ወድ ተባዕታይ ኩሎም ይልከሙ። ብምንታይ ተልከምካኒ በቲ ሓደ ወድ ተባዕታይ ሰነፍ ስለ ዝረኣኻዮ ትግርኛ ስለ ዝዛረብ ንኩሎም ሓደ ጌርና ስለ ንወስዶም እዩ። ግን እቶም ጥዑያት ሲ ከም ዓይኒ ዕንቁ እዮም። ሰግር ያ ክብዶም ጥዑያት ኣይወፁን እዮም። እቶም ጥዑያት ትካተሉ ጥራይ ምዚ ከመን እግዚኣብሄር ኣምፅልና ንሃለ ብዚ ይዛረብ ያኺ ምስኪን። ሕጂ እቶም ናይ ብሓቂ ምስኪን እያ። ኮይኖም በቶም ሕማቃት ኢኻ ትዛረብ፣ ተረዲኻኒ? ሕማቃት እንድሕር በዚሖም ኣለዎ ኮይኖም ብዛዕባ እቶም ሕማቃት ኢኻ ትዛረብ። በስ ተፀበየኒ ድሕር ኣስቢዐን 2 ሰሙን፣ 2 ሰሙን ብለክ ኣለኹ፣ ዲን ወድን እሞም ብለክ ኣለኹ። እስኺ ብእንግሊሽ ትዛረቢ፣ ኣነ ብዓረብ እዛረብ። እትዮም ጥዑያቶም ሕማቶም ኣምፂና ናይ ካልእ ኣዋልድ ብኤነስታን ገለን ኣምፂና ብስእሎምን ገለመለ ምሽ ያዕኒ ኩሎም ኤርትራውያን ያዕኒ ምሽ ኩሎም ሓደ ወድ ተባዕታይ ኣብ ዓርክኺ ኣብ ሕሉፍ ናትኪ እንታይ ዝበሃል ብዙሕ ነገራት ዝገበረኪ ንዕኡ ምሽ ያዕኒ ሕጂ ብዙሕ እንታይ ዝበሃል ኣለኒ ብዙሕ ኢነርጂ። ሓደ ሓደ ግዜ ደቂ ሰባት እቲ ሕማቅ ነገራት ዝህቡኻ ኢነርጂ ኮነካ፣ you know that, you know ማርያምን። ንዓይ ባተሪ ዘእተኻያ እንታይ ትበሃል እዩ ሓይሊ ዝኾነ ንክገርመኪ። ባስታ። ዝዛረቡኒ ሕማቅ ብጣዕሚ ሓይሊ ዝህበኒ ናይ ብልቢ። ራእይዎ ሕጂ ንስኹም ትፅሕፉ ዘለኹም ትፀርፉ ዘለኹም ፅባሕ ኣነ ክመፀኩም እዩ። ወሓት ረበና ብፍርንጭትኩም ሒዘ ተወለድኩምሉ መዓልቲ ከዘኻኽረኩም እየ። ጠንጠል ኣብልዮ። ምን ተፈፀመ። ያ ሕጂ እንታይ ድዩ ኣዶ ዓይነ ኪያሮ ክዕለክ ማለት እዩ። ንሓንቲ ካ ተዛሪበ እያ ነይረ ኣብዚ ላይቭ ማለት እዩ። መን ሽማ ዳህላክ ይስማ መስለኒ ዳህላክ ዩኬ ወይ ዳህላክ እንታይ ገይራ? ያ ሕጂ ናብ ኣንዴ ክመፃክ ሓዝን ጥራሕ ሽወያ። ሕጂ ሳን ካብ እንታይ እስከ ኣብቲ ናታ ቪውስ ድሓን ኮሚኒቲ ብሓንሳብ ስለ ደለና ኣብዚ ለንደን ናታ ቪውስ ዘሪኦ ክንስሓቅ ገለገለሽ ኣትዮ ፍሬንድ እዩ ሼር ገይርኒ ሰምፕር ኣብቲአን ሰለስተ ላይቭ ዝኣተኹ እንታይ ኢላ ትዛረብ ነይራ? እዞም ኣወዳት ንየበልዎም ኤርትራውን ኣይደውሩ ከምዚ ግበሩ ከምዚ ሕጂ ወላ ሓደ ሕጂ ተውልጅን እያ። እንታይ ድዩ ሕጂ ሰጉ ሓወይ እንታይ ድዩ ሰጉ ዓይኒ ሕጂ እንታይ ድዩ መስለካ? ከመይ መስለካ? ሕጂ ክርዳእካ ኮሊፈካ ዋላ ትሕዘኒ ማለት እዩ። ዳህላክ ሕጂ ምስ ናይ ሓበሻ ብዙሕ ነገራት የብላን ተረዲእካ። ንኣብነት ኣብቲ ናይ ብሓቂ ተመፂና ምን ሽምካ ሙኒ? ንሓን ሼልፍ ፀውዕኒ። እሺ ሓወይ ኣነ ከም ሰገን ማለት እዩ እቲ ባህርያኹም ካብ ኤርትራ ስጋዕ ተወለድኩ ኣነ ጥራይ ክፈልጠኩም ይኽእሉ ምሽ ደኒ ንሕና ነንሕዳና ንፋለጥ። ዳህላክ ተመፂኻ ሕጂ ኣብ ንእስነታ ፅንሒ ነይ ነይ ቅድሜና መፂ ኣብዚ ቅድሜና ቀደም ቀደም እያ መፅያ ተረዲእኪ። ባህርያት ደቂ ሰባት ይቀያየረካ ኣዱ። ንኣብነት ንዓይ 6 ዓመት 7 ዓመት ፍለጥ እንደሞኒ ሓደ 4 ዓመት 3 ዓመት ምሳኺ ክነብር ተኾይነ ድሕሪኡ ድሕሪ 2 ዓመት 3 ዓመት ካልእ ባህርያት ሒዘ ክመፅእ ክእል እየ። ሓረካት ክገብር ወይ ቋንቋ ተፈሊጠ ብዙሕ ነገራት ዘየለ ነገራት ክዛረብ ኣብ ልዕለኺ ከም ዘይፈልጠኪ መሲለ ብዙሕ ነገራት ክገብር ክእል እየ ምሽ ደኒ። ቀዳማይ ነገር ዳህላክ ብጣዕሚ እያ ስማርት። ኣብቲ ናይ ብሓቂ ተመፂኺ ኣይኮነን ዶ ደቂ ሰባሲ ንስኻ ትረግፆ ካብ ርሑቕ ከለኻ ዋላ ንስኻ ገርህ ኩን ፅቡቕ ኩን በቲ ኣመልሓስካ ንሕና በቲ ንዛረባ ቃላት ብሕማቅ ቃላት ተዛሪብና ካብኡ እዮም ዘስተውዕሉ እዚኦም ናይ ቀደም ሰባት እዚኦም ናይ ኤውሮጳ ናይ ቀደም በሉ ብእውነት እዮም። ኣነ ንስኻን ስለ ንፋለጥ ኣነ ይበኪ ንዓኻ እንታይ ዝበሃል ብለካ ንስኺ በዓልኪ ትፈልጢ ከምዚ ከምዚ ንበሃል ማለት እዩ ተረዲእካ። ባት እዚኣን ሓቢቢ ምስ ቡክ ምስ ደቂ ሰባት ኣይኮናን ዝዕልላ። እዚኦም ምስ ደቂ ሰባት ኣይኮነን ዝዕልላ በዓል ዳህላክ ምስ መፅሓፍ ምስ ብዙሕ ነገራት እየን። ካብዚ ተበገሳ ንዓ ደቂ ሰባት ዝንፅላ ማለት እዩ። ፈትየን ኣይኮናን ዘየለ ነገራት ብዙሕ ነገራት ምስ ወረደን ኣብ ነብሰን እዩ። ብዘይ ሓደ ነገር ኣይኮነን። መሊአ ክፀድቕ ኮይሶም እንታይ ድያ ሕጂ ክብለክ ዝደሊ ሕጂ ብቐዳማይ እንታይ ኢላ ፕሪች ትገብር ነይራ ኣብቲን ሰለስተ ላይቭ ዝኣተኽዎን ሓደ ኤርትራዊ ንምንታይ ኢኹም ትቐርብኦም ከምዚ ሕጂ ኣብ ጀርመን ከዓ ከምዚ ቀቲሉ ኣብ ኢንግላንድ ከምዚ ቀቲሉ ሕጂ ሰለስተ ኣርባዕተስ ኣብ ድኾነ ዓዲ እዚ ኣብ ድኾነ ብሄር መፂኻ ወላ ናይጀርያ በል ወላ ጢልያን በል ድኾነ ኣብ ድኾነ ዓዲ ግድን ዘጋጥም እዩ። ንሕና ግን እንታይ ንገብር ኣለና? ከምዚ ፕሪች ዳግበርኪ እዚ ፌሚኒስት ፕሮፓጋንዳ እየ ኣነ ዝፅውዖ። ሓበሻ ፌሚኒስት ከዓ ብዙሓት የለ ከምዚ ሓድሽ ነገር ይመፅእ ኣሎ። እዚ ፌሚኒስት ሓበሻ ሕጂ ብምንታይ ክነጥፍኦ ንኽእል? ማለት ሰብ ትፋለ ንዓኺ በልኩኽን ኣዱ ዓይነ ስነ ኣእምራዊ ግን እዚአን ሓራሙ ደሎ ኣብ ቲክቶክ ሰብ ትፈላለያ ኣለኽን። ሓበሻ ወድን ጓልን ናይ ብሓቂ ትፈላለያ ኣለኽን። ኣዋልድ ሕጂ ክፈርሓ ጀሚረን። ተረዲእክሎ ስነ ኣእምራዊ ማለት እዩ። ጥዑይ ወዲ ወላ እንዳረኣያ ይስከፋ ይፈርሓ ገለ። ኦኬ ትማሊ እንዳህላ ከምዚ ክትብል ሞ ሰሚዓ ነይረ ኦ ዋይ ኖት ኢለን ካብኡ ሃዲመን ከዓ ሽዑ ምስ ናተን ባህሊ ዘየለ በቃ ዘይሳሩ ምስ ፓኪስታን ክድወር ፀንሓካ። ምስ ኣፍጋኒስታን ክድወል ፀንሓካ። It's a shame። ሕጂ ተረዲእኩሎ እዚ እዚኣ ዘረባ። ሕጂ እቲ ህዝብስ ንግደፎ። ሕማቅ ሰብ፣ ሕማቅ ወዲ ጋጢምኩም በቃ ሻሕ ተብሎ፣ ሓደ ፋራ እዩ። No, no, no. You know what I'm saying? Like ንኩሉ ሰብሲ like don't like try to generalize it, you know what I'm saying? ማራ እዩ ሕማቅ፣ ብፍላይ ኣብዚ እዋን ሕጂ ከዓ ንሕና ኣብ ክንዲ ኩሉ ሰብ ስደት ወፂኡ ዘሎ፣ ኣብ ክንዲ ንስመር ኮሚኒቲ ገለ ንገብር ሲ ፋሕ ነብሎም ኣለዋ። ንኣሽ ቆልዑታት ኣለዋ ኣብዚ፣ ኣዋልድ ኣለዋ፣ ደቂ ማማ እስከ እንዶ ዓዊለን ዘይፈልጣ፣ ወላ ሓደ ዘይግጥያ። ሕጂ ንዓኽን ክሰምዓ ከለዋ ማራ ይስምዐን። እስከ እንዶ ኦኬ ንኤረትራዊ ኣቕርቦኒ፣ ንሓወይ ኣቕርቦኒ። It's embarrassing, man. I'm just saying። እዚ ሕጂ ካልኣይ ነገር ኣዱካ ስኽ እንታይ ሞ you're funny comedian ኢኺ፣ you could do whatever you want, views, you could get it። እዚኣ ሄት ፕሮፓጋንዳስ ንግደፎ እየ ዝብል ዘለኹ። ፕላትፎርም ኪ do what you want፣ ግን እንሻሎ ናቲ ኦፒኒየን። ክንገድፎ ድሕሪ ኮይና ተመሓየሹ። ኣሕዋትኩም ኣሕሊፍኩም ኣይትሃቡ። ተረዲኹምኒ? ኣሕዋትኩም ኣሕሊፍኩም ኣይትሃቡ። ንኣሕዋትኩም ኣኽብርወን። ዘይገበርኩመን ጌርና እንዳበልኩም ኣይትዛረቡ። እንተ ጌርኩም ከዓ ግበሩ። ኣብ ዓራት ዝግበር ኣብ ዓራት እዩ ዝተርፍ። ተረዲኻኒ? You don't have to እንታይ ንዓኻሲ ሽልማት ድዩ ዋላ እንታይ እዩ? እዚ ኣብ ፓብሊክ መፂኻ ከምዚ ጌራ፣ ዋላ ንመሓዙትካ ከይድካሲ እንታይ ከምዚ ገይረ፣ ከምዚ ገይረ ረኺበያ ተገይረ ኢልካ ዘውር ኣለካ። Keep it to yourself። ተረዲኻኒ? እዚ ናይ ውሽጢ ናይ በይንኻ እዩ። ኣብ ዓራት ዝግበር ኣብ ክልቴኻ እዩ ዝተርፍ። ተረዲኻኒ? እንታይ ኮይንኩም ከምኡ ድዩ ጋጢሙኩም? ጌርኩም ናብ ሰባት ከምዚ ጌርና ከምዚ ጌርና። ካልኣይ ከዓኒ ምሽ ዶ ጌርኩም ኣይኮነን፣ ሻሂ ሰቲኹም ጌርናዮ እናበልኩም ተውርዩ። ሽዑ ኣሕዋትና ርሒቐናና፣ ኣሕዋትና ገዲፈናና፣ ኣሕዋትና ናብ ካልእ ከይደን ትብሎ። ክንከይድ ኢና እምበር እንታይ ዳ ክንገብር? ድሕሪ ከምዚ ዓይነት ላላ ሕጂ ኣነ ሳምዕ ፅቡቅ ኣለኻ ኣዱ። መፁና ኮይንኩም እንታይ ክንገብር? ኣብዛ ፅቡቅ ኣለኻ ኣዱ። እንታይ ድሞ ቀዳማይ ነገር ንስኽን ከዓ ኣፅንዓ ምስ ሓደ ኣልገፊ ፋራ ታኸድክን ግድን ከምዚ ከጋጥመክን እዩ። ተረዲእኩሎ? ኩላትኩም እዚ ሕጂ ናትክ ስማርት ትመስሉ ንባዕልኹም ከምኡ ኢኹም። ኩላትኩም ተበኪልኩም። እወ ኖ ኖ፣ ሕጂ እንታይ ይብለክ ኣለኹ ኣዱ፣ ገሊኦም ሕጂ ኣለዉ ምሻሎ ካቨሮም ጃምቦ ኣቬንስስ፣ ውሽጦም ግን ቮልክስዋገን። ረዲእክሎ? እንታይ ማለት እዩ? ካቨር ኖኪያ ብለክ ኣለኹ ኣለዉ ሕጂ ከም ዘጋጥም ግን ስና ኖ ኖ። ትግርኛ። ላላ ማለት ካቨሮ ላላ ካቨሮም ሕጂ ከም ይብለክ ኣለኹ ከምዚ ብደገኦም ገለስ ዛለኪ ፕሮቶኮል ገለ ዝሕልው ዝመስሉ፣ ብውሽጦም ግን ኣልገፊፍ ገለ ኣለዉ። ሕጂ ብሓፂሩ እንታይ ይብለክ ኣለኹ፣ ስነ ኣእምራውስ እዚኣ ቃል ጥራሕ ግደፍዋ፣ እቲ ህዝቢ ጥራሕ ግደፍዋ። ኖ ፋራ እንታይ ድዩ መስለካ ሓደ ሓደ ግዜ ፋራ ጋጢሙ ተዛረቡ። ያ ፋራ ኣብዚ ዓለም ዘለና ክትፈልጥ፣ ኣብዚ ዓለም ዘለና ኩላትና ፋራታት ኢና። ከመይ እንተልካኒ ስፔሻሊ ኤርትራዊ። ኣብዚ ዓለም ፈቲኻ ፀሊእኻ ማለት እዩ፣ ኩላትና ፋራ። ሓንሻ ኣዱ ፕሊዝ፣ ኣነ ንነፍሰይ ኣየውፅእ ንነፍሰይ ኣይእቱ። ኣብዚ ዓለም ዘለና ኩላትና ፋራታት ኢና። ከመይ እንተልካኒ እቲ ፋራ ዘብለና ፍርሓት ናይ እግዚኣብሄር ዘይብልና፣ ፍርሓት ናይ ኣዴና ዘይብልና፣ ፍርሓት ናይ ኣቦና ስጋዕ ዘይብልና ማለት እዩ። ኩላትና ፋራታት ኢና። ከመይ እንተልካኒ ኣነ ከም ሰገን ሕማቕ ነገራት ንዓኻ ተዛሪበካ፣ እቲ ሕማቕ ነገራት ተዛረብኩኻ ንዓይ ከተረድኣኒ ደኣ ክትመፅእ ዝግብኣካ እምበሪ፣ ምሽ ያዕኒ ብትምክሕቲ መፂኻ ንስኺ ጓል ከምዚ ኢኺ፣ ንስኺ ከምዚ ከምዚ ኢኺ ኢልካ ክትፀርፈኒ። ተረዲካ? እቲ ሓደ ከምዚ፣ እቲ ሓደ ናፍቲ፣ እቲ ሓደ ናፍቲ፣ እቲ ሓደ ናፍቲ፣ እቲ ሓደ ናፍቲ ማለት እዩ። ባት ስጋዕ ኩላትና ተፈለጥና ውሽጢ ልብና ማለት እዩ። ነንሕዳና ከዓኒ በቃ ብድሕሬኻ ሳዕሪ ይብቆሎ ድያ ትብል ሞኒካ ሓትነይ? ብድሕሬኹም ሳዕሪ ይብቆሎ። ሕጂ ናይቲ ሓደ ፋራ ዝኾነ ዘይኮነስ ዋላ እቲ ሓደ ትምህርቲ ተማሃረ ላዕሊ ማለት እዩ፣ ፋራ ምዃኑ ኣይትረስዓዮ ኢኻ። ኣይትረስዓዮ ኢኻ ሓቢቢ። ምኽንያቱ ኣእምሮ የብልናን። ኣብ ቲክቶክ ዝመፀና ኩላትና ኣእምሮ የብልናን። ያው ንዕ ሰብ ኣይትሓውሲ። ኖ ኖ፣ ኣብ ቲክቶክ እንዲኻ ዘለኻ። ኣብ ቲክቶክ ስራሕ። ኖ ኖ፣ I swear። ኖ ኖ ኖ። ተጋጊኸ ቲክቶክ። ኖ ኖ፣ ኣይተጋገኹን። ብእውነት ኣብ ቲክቶክ ስጋዕ ዘሎ ሰብ ቲክቶክ ወላ ስኽተ ኣሚን። ኣሚን። ኣብ ቲክቶክ ስጋዕ ዘሎ ሰብ ኣብ ድኻፍተይ ናይ ወረ ናይ ህይወቱ ያዕኒ ከመይ ከርድኣክኒ ኣነ ኣብ ቅድሚ ኣምላኽ ምሻ ኣሎ። ኣብ ቲክቶክ ዘሎ ሰብ ኣዱ ወላ ንነብስኻ 10 ሸዓ ፍተውያ ፅልእያ ማለት እዩ። ፅቡቕ ነገራት ንዓኺ እንዳተሰማዓኪ ህይወትኪ የሕሊፍኪ ብዙሕ ነገራት ያዕኒ ብዙሕን ውሑድን ሕሊፍኪ ኢኺ ብህይወትኪ ምሽ ደኒ ብዘይ ሓሶት ብዙሕን ውሑድን ሕሊፍኪ ኢኺ ብኣሕዋትኪ ይኹን ብደቂ ሃገርኪ ይኹን ወዲቅኪ ስሒቅኪ ናይ ቲክቶክ ዝመፅእኽዮ ዘይኮነ ኣነ ንዓኺ ላዕሊ ከስቅለኪ ወይ ከውድቐኪ ዘይኮንኩሲ ኣብዚ ቲክቶክ ሶሻል ሜድያ ዝበሃል ብጣዕሚ ስቱፒድ እዩ። ግደፊ ሶሻል ሜድያ ማለት እዩ። ወላ ብኣካል ዘይንፈልጠን ከለና ደቂ ገዛ ኮይነን መዛሙራን ኮይነንሲ መዛሙራን ናይ እግዚኣብሄርን ቤተክርስትያን እንዳኸዳ እንታይ ንብል? እዋ እዚአን ደኣ ናይ መዛሙራን ናይ ኣምላኽ ይመስላ ኣብቲ ናይ ቤተክርስትያን እምበር ምስ ወፃስ ከምዚ ከምዚ ኢና ንብል ምሽ ደኒ። ኣብዚ ዓለም ዘሎ ኩሉ ሰብ ሓደ ኣይኮነን ልቡ። ዋ ካብ ኣምላኽ ዲና ተፈጢርና? ካብ ሸይጣን ዲና ተፈጢርና ምርዳእ ኣብየኒ ንዓይ። ግን እዘን መዛሙራን ትብለን ፍሉያት እየን። ሓቂ ዘረባ እዘን ሓቆም እዮም። ኖ ኖ ኖ ኖ፣ ወይ ንዒ ሕጂ ሕጣት ኣይትኣትዊ። ካቨር ጥራሕ እየን፣ ትረዲእኽኒ? ኖ ረኣይ፣ እዚ የለካ ኣዱ፣ እዚ የለካ ኣዱ ሓፍተይ። ኣነ ክንደይ ጉድ ስለ ዝረኣኹ እየ፣ ክንደይ ጉድ ስለ ዝረኣኹ እየ። ኣብዚ ብምሉእ ኣብዚ ዘለዋ ሲ ክንደይ ርኢና ኢና ሓቢብቲ፣ ብዓይንና ዝረኣናዮ። ኣተፈጸመ። ረኣይ ሕጂ፣ ረኣይ ሕጂ፣ ረኣይ ኣዱ፣ ረኣይ ኣዱ፣ ንሰን ናብ ኣምላኽ ከይደን ብዙሕ ነገራት ተውድቓ። ንዕንዶኒ ኣብዚ ቲክቶክ ሲ ከም ሓቂ ነገር ከድና ኣዱ ሓፍተይ፣ ከም ኣነ ከም ሰገን ከደ ከም መልሓስኺ ዝኸፍእ የለን። መልሓሰይ ብምንታይ ክፉእ እንተልክኒ፣ ኖ ኖ፣ ስምዕኒ ስምዕኒ፣ መልሓሰይ ብምንታይ ክፉእ እንተልክኒ ኣደ ሓፍተይ፣ ስለ ዝፃረፉኒ ግብረ መልሲ ምሽ ህብ። እቲ ዝፃረፉኒ ሲ ብልክዕ ምሽ ይፀርፎም። ኣነ ክፀርፎም ግን ግቡእ ኣይኮነን። በቲ ናይ ብሓቂ ኣምላኽ ዝብለና ከዓኒ በቲ ሓደ ፀፋዓካ በቲ ሓደ ድጎሞ እዩ ዝበሃል። እሱ ግን ኣይንገብረን ኢና። ግን እዚአን ሰባት እዚአን ናይ ኣምላኽ ከይደን ኣብ ናይ ቤተክርስትያን ዝኸደ ብዙሕ ነገራት እዩ እኮ ንወዲ ሰብ ዘጋጥሞ። ኣይኮነን ዶ ንሕና ኣብ ሜረት ዘለና ደቂ ሰባት ስብለኩ ኣለኹ። ንእግዚኣብሔር ከማን እስራኤላውያን ኣይገደፍዎን። እዚ እቲ ጸገም ናትና። ጽባሕ ናበይ ንኸይድ ኣይንፈልጥ ኢና ንሕና ኣብ ቅድሚ ኣምላኽ። ወላዲተይ በቲ ሓደ ወገን ክሰምዖ ከለኹ፣ ኣብቲ ናይ ኣምላኽ ክሰምዖ ከለኹ፣ ኣብዚ ናይ ዓለም ክሪኦ ከለኹ ሰማይን ምድርን እዩ። ጽባሕ ኣነ ጀሃንም ድየ ክኣቱ ኣምላኽ ኣቦይ ኣብ ቲክቶክ ከምዚ ተጻርፈ ከም ዝብል ንጽብሒቱ ድኾነ ነገራት ተገይረ ኣምላኽ ኣቦይ ምስ ነብሰይ ከም ጽልልቲ እኳ ይዛረብ። ያዕኒ ዋላ ሓንቲ ይርዳእናኒ ብዛ ዓለም። ዋላ እቲኦም ተምሃሩ ዋላ እቲኦም ትግርኛ ካባይ ዝሕሹ እንዳንበቡ ተፈጸመ። ኣታ ወዲ ኣመንዝራ ኣይትበለኒ ወዲ ርግምቲ፣ ንዓስ ከብሎ ክእቶ። ሰገን ስምዕ እንዶ፣ ስምዕ እንዶ ክነግረኪ። ግደፍዮ እሞ ናይዚ ጽሕፈት። ግደፍዮ እሞ። ኣነ እንታይ ከለኺ ስድራኽን እቲኦም ንዓኺ ቀርቡኽን ሕሰቢ፣ ተረዲእኪ? ሕማቕ ክትረኽቢ ከለኺ፣ ክትወድቂ ከለኺ፣ ንዓኺ ትቐርበኪ ወላዲትኪ፣ ብኣኺ ትሓዝን ወላዲትኪ፣ ብኣኺ ትጉሂ ወላዲትኪ፣ ብኣኺ ትሕጎስ ወላዲትኪ። ተወዲኣ። እዚ ጥራሕ ኣብ ርእስኺ ጌርኪ ክትጓዓዚ ኣለኪ። እስኺ ኣብዚ ዓለም እንተዘየለኺ ኣደኺ ከምዘየላ ክትፈልጢ ኣለኪ። Thank you so much. ወይ በሊዕና እንዳደቀስና በሊዕና ንሓድር ዘይመስሎም ስድራ ኣለውና ንዓና፣ ተረዲእኪ? መሓረኒ። ደሃይና ሰሙን እንድሕር ጠፊእናዮም ዘለና ኮይኑ ዘይስምዖም ስድራ ኣለውና። ናህና ጽቡቕ እምበር ናህና ሕማቕ ክሰምዑ ዘይደልዩ ስድራ ኣለውና። ነዚኦም ክትሓስቢ ኣለኪ። ሰብ ዝብለኪ ወላ ሓንቲ ኣነ ንዓኺ ኢለኪ እቲኣ ዘረባ ምናልባት ንግዜኡ ክትሕመኪ ትኽእል እያ። ወላ ሓንቲ ግን ክዳንኪ ትቐደልኪ፣ ዕድመይ ትቕንሰልኪ፣ ካብ ስራሕኺ ተባኽረኪ ጥራሕ ንምንታይ ንስኺ ብርእስኺ ክተስፍሪ ዋ ስርሐ ዳ ኣብኪረ ነይረ ብኦ ትማሊ ኣብኪረ ነይረ። ጌጋ ተጋጊኺ ብሓቂ። ኣነ ብቅድሚ ኣምላኽ ናይ ብልቢ እየ ዝዛረብ። ናይ ኣብኪረ ነይረ። ዋ ንዒ ንዒ፣ ሓደ ሓደ ግዜ ደቂ ሰባት ዘረብኦም መርዘን እዩ። ዋ ዘይገበርካዮ ርእስኻ ሕሚሙና ዓይነይ ክንዲ ገለ ሓቢጥመን። እንታይ ዶ ክብለኪ እቲያ ሰራሕተኛ እቲያ ሓላፊት ናተይ ንዒ ንዒ ሕማቕ ኣለኺ ከይትወፅቂ ኪዲ ገዛኺ ኢላትኒ። እዚኦም ሓበሻ ንዒ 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 ዋ። ኖ ኖ፣ ተረዲአኪ ማለት ሕጂ እንታይ እስከ ሕሙኻ ሓቢብቲ። ካብ ከምዚ መፂኺ ሕጂ ብላይፍ መፂኺ ተመሳኽሪ ሓቅነት ክትነግሪ ገለ ትደሊ። ኣስን ንዓኺ ግዜ ሂብኪ ንነብስኺ በቃ ባዕልኺ ከተረጋግእያ ትፍትኒ፣ ተረዲእኪ? ያ ናይ ብሓቂ I hope 2026፣ I swear God ብለኩ ኣለኹ፣ I swear, I swear ብለኩ ኣለኹ፣ 2026 ንደቂ ሰባት ዘሕርቕ ዘይኮንኩ ወይ ንደቂ ሰባት ዘጉሂ ዘይኮነስ ብለኩ ኣለኹ፣ ንዕኦም ሃፕ ዝገብሮም እቲኦም ንዓይ ዝሕርቁኒ ከዓኒ ብኣካል ረኺበ ፍርንጭቶም ጥራይ ዝቆርጾም ይግበረና ኣምላኽ። ኢንሻላህ፣ ኢንሻላህ። ተፈጸመ በቃ ተወዲኒ ሕጂ። እቶም ዝፈትወክኸ? እቶም ዝፈትዉኒ ኣብ መርዓ ናተይ ይዕድሞም፣ ኣብ መርዓ ናተይ ዓዲመ ይምርቑኒ፣ ንደቅኺ ከምዚ ከም ዝብሉኒ ከምዚ ያዕኒ ያ። ንስኻ ትሕነቕ በጃና። ኣነ ከላቕ። ስለዚ ኣብዚ ዘሎ ሰብ ማለት እዩ በስ በስ እዞም ናይ ቲክቶክ ካባይ ጀሚርካ በስ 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 ኢልና ሰብ ነጥፍኦ ምሽ? ሰብ ምትዘፈ እዋይ ካብ ሃብቶም ተምሃሪ ኣብ ቅድሚ ኣምላኽ ማለት እዩ። ንሃብቶም ሲ ነዚኣ ሓንቲ ደቂቕ ተኣሽሙ ከሊኦሞ ጸኒሖም፣ ኮፍ ምባል ከሊኦሞ። ምስ መተ ግን ኩሉ ሰብ እዋይ ተዝምለስ ተዝምለስ። ንምንታይ ክምለስ? ናበይ ክምለስ? ከይዱ እንድዩ። ከይከዱ ከሎ ግን ንኸጥፍዎ ይጽዕሩ ነይሮም። እዚ ጌጋ እዩ ኣብ ቅድሚ ኣምላኽ። ኣነ ደኣ ብመልሓስ ሰብ ሓፍተይ ናተይ፣ ኣብ ቅድሚ ኣምላኽ ብመልሓስ ሰብ ሲ ኣይኮነን ደብዚ ዕድመ ጓል። እንድሕር እቲኦም ሰባት ከምኡ ገይሮም ዝርብሹ ኮይኖም ብሎክ እቲኺ ቴሌፎን ሲ ኩሉ መሳርሒታት ኣለዎ። እቲኦም ንዓኺ ዘየገድኹ ኖ ኖ ሓፍተይ፣ እንተ ዲ ኮይኑ ይብለኩ ኣለኹ እኮኒ፣ ኣነ ከም ሰገን ይብለኩ ኣለኹ፣ ከም ዘረብኦም ይብለኩ ኣለኹ። ነፍሰይ ዘይኮነ ክቐትል፣ ኣነ ነፍሰይ ክቐትል ወይ ብደቂ ሰባት ብዙሕ ነገራት ኢሎምኒ ነፍሰይ ከጥፍእ ኔቨር ኤቨር። ምኽንያቱ ተዋህደ ኣነ ብእግዚኣብሔር ተፈጢረ፣ ከምቲ ንዓይ ዝፈጠረኒ እግዚኣብሄር ጊፍቲ ናብዛ ዓለም ዝመፅኹ ጊፍቲ ንክሞታ ጊፍቲ ናቱ እዩ። ተረዲእኪ? ብደቂ ሰባት ክሞት ኣይኮንኩን። ግን ሓደ ሓደ ግዜ ኣሎ ነገራት ምሽ ኣሎ ከም ደቂ ሰባት ኣብ ኩላትና ዝርከብ እዚ ሓደ ሓደ ግዜ ኣሎ ዘረባ ናይ ደቂ ሰባት ዳው ንገብረካ፣ ናይ ደቂ ሰባት ያዓኒ ካብኦም ዘይትፅበዮም ከም ኣሕዋትካ መጠን ክትስሕቅ ክትፃወት ኢልካ ምስኦም ዝቐረብካ ከይለሓስካላ ከይለሓሰልካ ከምዚ ከምዚ ዝበሃል እንታይ እዩ ዝለሓሰል ንዓዲን እሞም ዛቱ እንታይ ዘረባ ከምዚ ሕጂ ይሕርቀካ ያዓኒ ይሕርቀካ። ኣብ ገዝኡ ኮይኑ ኣብ ገዝኡ ኮይኑ ዘይሰርቕ ኣብ ገዝኡ ኮይኑ ዘይሽርሙጥ ሰብሲ። ያ ክሰርቕ ነይረ ትኾን ምስ ሓሙሽተ ሽዱሽተ ኣዋልድ ምስ ኣይምሰምፅኹን ኣብዚ ገዛይ ንዓል ዲኖም ኣቦ ናይ ንሱ ተረዲእክኒ። ሓደ ሰብ ማለት እዩ ኣበራቱ ሸፊኑ ኣበራት ናይ ሰብ ክኣሪ እንድሕር ዝውዕል ኮይኑ ወላ ሓንቲ እንታይ እሞ ዘይጋገ ሰብ የለን፣ ካብ ጌጉ ዘይመሃር ሰብ ጥራሕ እዩ። ክጋገ ተኮይነ እሞ ምስቲ መጅኑን።